ሓደ እዋን ኣብ ጥቓ ሓደ ዓቢ ጫካ ትርከብ ምችእቲ ዓዲ ሊሊ ትበሃል ጽብቕቲ ንእሽተይ ጓል ትነብር ነበራት። ኩሎም ቶም ዓዲ በተነሳ ኣዘውቲራ ተኸደኖ ድሙቕ ቀይሕ ካባ በዓልቲ ንእሽተይ ቀይሕ ካባ ኢሎም ይሰሚዕዋ ነበሩ። ሓደ ንግሆ ኣደ ሊሊ ጓለይ ዓባይኪ ሓሚም ኣላ ንዓኣ ዝኸውን መግቢ ኣዳልየላ ኣለኹ እሞ ከይድ ክብፅሕላ ሓደራኸ ግን ኣብ መገዲ ተኽላ ከይረኽበኪ መንገዳ ከይጥንቅቕ ኢልካ ሂድ ይበለታ። ሊሊ ከዓ ራይ ማማ ክኸይደ ብምባል ነቲ ኣዲኣ ድሃበታ መግቢ ሒዛ ነቲ ካባ ተኸዲና ካብ ገዛ ተበገሰት። ናይ ዓባያ ገዛ ኣብቲ ወሰን ጫፍ ናይቲ ጫካ ነበረ እሞ ካብ ገዝኦም ቁሩብ ርሕቕ ኢሉ ነበረ። መሬት ከይጸልመተ ብቕልጡፍ ናብ ገዛ ንክትበፅሕ ብንኩያ ጉዕዞ ኣፈሊማ ፀሓያ መድመቓ ነበረት። ዓዋፍ ሰማይ ከዓ ድምፀን ደስ በሃሊ ግዜ ነበራ። ሊሊ ነታ ኣዲኣ ዝሃበታ ዘንቢል ሒዛ ነቲ መንገዲ ብሕጉስ መንፈስ ኣፋረቐቶ። ኣብ መገዲ ከዓ ንዒንታ ድስሕብ ንኽትሪኦ ከዓ ደብህግ ዕምበባ ረኸበት። ሊሊ ዕምበባ ኣዝያ ትፈቱ ስለ ዝነበረት ምስ ረኣየቶ ብጣዕሚ እያ ተመሲጣ። ናብቲ ቦታ ላጊሳ ከዓ ዋው ክንደይ ክፅብቕ ዕምበባ እዩ ብምባል ቀረብ ኢላ ናብቲ ማእኸል ኣተወት እሞ ነቲ ጥዑም ሽታ ናይ ዕምበባ ከዓ ዝተማቐረቶ። ዋው ንዓባይ ካብ ዝተወሲደላ ኣዝያ ክትሕጎስ እያ ብምባል ከዓ ሂደት ዕምበባ ሒዛትላ ንኽትከይድ ወሰነት። ሊሊ ሓንደበት ብድሕሪኣ ሓደ ዓርጓግ ድምፂ ሰማዐት። እወ በረገጽ ጽቡቓት ዕምበባታት እዮም። ተጠውያ ነቲ ዓብዪ ተኽላ ኣብ ልዕሊ ከውሒ ደው ኢሉ ረኣየቶ። ቅድሚ ሕጂ ተኽላ ሪኣ ስለ ደይትፈልጥ ነቲ ተኽላ ሪኣ ኣይሰንበደትን። ሓደ ጽቡቕን ቡናዊ ሕብሩን ከልቢ መሲልዋ ነበረ። ተኽላ ካብቲ ዝነበሮ ቅርብ በላ እሞ ጽብቕቲ ቆልዓ መን ሽምኪ እንታይ ዳ በይንኽብ ዝጫካ ዓባየ ሓሚማ ክሪኣ ይኸይድ ኣለኹ ንዓኣ ዝኸውን መግብን ዕምበባባትን ከዓ ሒዘ ይኸይድ ኣለኹ ከዓ በለቶ። ዓባይኪ ኣበይ ገዛ? ኣብቲ ጫፍ ጫካ ሓንቲ ንእሽተይ ገዛ ብጫ ሕብራ ቀይሕ ናሕሲ ዘለዋ ኣብያ ትነብር በለቶ። ፈሊጥ ኣለኹ ዝቐለለት መንገዲ ክሕብራኪ በዚ ናይ ግራት ዕምበባ ትኽ ኢልክ ትኸይድኪ ቀልጢፍካ ክትበፅሒ ኢኺ ብምባል ከዓ ተኽላ ከምኡ ኢልዋ ንሱ ብኣቋራጭ ካልእ መንገዲ ተጠቂሙ እንዳኽነፍነፈ ቀዲምዋ ናብ ዓባያ ገዛ ኸደ። ሊሊ ግን ብዙሕ ነገራት ነይሮም ኣብቲ ጫካ ድመሰጥዋ። ንሳ ደድሕሪተ ናብ ቅድሚኣ ዝስዕስዓ ዝነበራ ፃዓዱን ብጫን ዝሕብረን ፅምብላሊዕ ትጎይ ነበረት። ሓንቲ ትሕዝ እሞ ከይትጎድኣ ብምፍራሕ ከዓ ተመሊሳ ትፍንዋ። ንዝኾነ ፍጡር ክትጎድእ ፈፂማ ኣይትፈቱን እያ። እንዳተፃወተት ከዓ ናብ ገዛ ዓባያ ትኸይድ ነበረት። ኣብ መንገዲ ሓደ ፈላፂ ዕንፀይቲ ኣጋጠማ። ቀሲላ መንገዳ እንዳተፃወተትን በቲ ኣብ ቅድሚኣ ዝነበረ ዘብህግ ተፈጥሮን ከዓ እንዳተገረመት መንገዳ ቀፀለት። ተኽላ ግን ንሊሊ ቀዲምዋ ናብ ናይ ዓባያ ገዛ በፅሐ። ኣብቲ ኣፍ ደገ ማዕፆ ዓባያ ኮይኑ ከዓ ማዕፆ ኳሕ ኣበለ። ዓባያ ንበይና ትነብር ነበረት። ማዕፆ ኳሕ ሰሚዓ ከዓ መን በለት። ኣነ ሊሊ ጓልኪ ዓባየ በላ ተኽላ ብድምፂ ጓላ ገይሩ። ዓባያ ከዓ ማዕፆ ከፈተቶሞ ተኽላ ከዓ ብኡ ንብኡ በላዓ። ብድሕሪኡ ከዓ ክዳናን ቆቢዓን ተኸዲኑ ኣብ ዓራታ ኮይኑ ንሊሊ ክትመፅእ ተጸበየ። ሊሊ መንገዳ ወዲኣ ኣብ ኣፍ ደገ ገዛ ዓባያ ምስ በፅሐት ኣብ ኣፍ ደገ ኮይና ማዕፆ ኳሕ ኣበለት። እንተኾነ ግን መልሲ ረኸበትን። እንደገና ከዓ ኳሕ ኣበለት። ደይተጸበየቶ ድምፂ ግን ከፊትኪ እተዊ ድብል ሰምዐት። ማዕፆ ድፍእ ኣቢላ ከዓ ገዛ ኣተወት። እቲ ድሙቕ ፀሓይ ናይቲ ጫካ ንኽፍላ ዓባያ ንኽትሪኦ ኣዝዩ ጸልማት ከም ድመስል ገበሮ። ንዓባያ ብንጹር ንኽትሪኣ ከዓ ኣጸገማ። በቲ ኩነታታ ሪኣ ከዓ እዋይ ዓባይ ዝከናኸና ሰብሲ ኢና ዓራት ሒዛ ማለት እዩ ብምባል ከዓ ቅርብ ኢላ ናፍቲ ዓራት ዓባየ ከመይ ደኣ ገይሩኪ ትብል ሓተተታ። ዓባየ ኣዒንተኺ እንታይ ኮይኑ ኣዝዩ ገጂፍ ኮይኑ ምንቲ ጽቡቕ ጌረ ክርእኪ ዘጓለይ ዓባየ እዝናኸ እንታይ ኮይኑ ኣዝዩ ኮይ ገጂፉ ጽቡቕ ጌረ ክሰማዕክ ዘጓለይ
ዓባይ ወላ ፍንጫኺ ነዊሕ ኮይኑ ኣስናንካ እሞ ኣዝዩ ደፈርህ ኮይኑ በለታ ሊሊ ብስንባደ ጽቡቕ ጌረ ክበልዓክኒ ብምባል ከዓ ተኽላ ተሲኡ ክበልዓ ተሃንደደ ካብታ ዓራት ዘሊሉ ከዓ ጎበጣ ሊሊ ድምፃ ክባቢላ ዓዊላ የእወየት እቲ ፈላጽ ዕንፀይቲ ኣብቲ ከባቢ ነበረ እሞ ድምፂ ናይ ሊሊ ሰሚዑ ከዓ እንዳጎየ ናብ ገዛ ዓባያ መፀ ማዕጾ ደፊኡ ብምእታው ከዓ ነቲ ተኽላ በቲ ሒዝዎ ዝጸንሐ ፋስ ሃረሞ ተኽላ ከዓ ብኡ ንብኡ ህይወቱ ሓለፈት ዓባያ ግን ኣብ ከብዲ ተኽላ ብህይወት ነበረት እሞ እቲ ፈላጽ ዕንፀይቲ ከዓ ኣድሓና ምስ ሊሊ ከዓ ክልቲአን ተሓቋቒፈን ነቲ ፈላጽ ዕንፀይቲ ኣመስገነኦ ብድሕሪኡ ሊልን ዓባያ የቕሬታ ዓባየ ማማ ድበለትኒ ክሰምዕ ነይሩኒ ከምቲ ማማ ድበለትኒ መንገዲ ሃለይ ብግዚኡ ተዝመፀክ ነይረ ኣደዳ ዝኩሉ እከይ ኣይምኾናን ነርና በለታ ዓባያ ከዓ ድሓን ዛጓለይ ኩሉ ንሓልፎ ንትምህርትና ተተጠቂምናሉ ኣይጎድኣናን እዩ ንስኺ በዚ ጽቡቕ ትምህርቲ ተማሂርክለኺ ኩሉ ግዜ ጥንቀት ኹኒ ንዘይትፈልጥዮም ሰባት ቀልጢፍኪ ትእመን እዮም ካብኡ ንኔው ከዓ ሊሊ ካብ ጌጋኣ ተኣሪማ ምስ ኣዲኣን ዓባያን ሕጉስ ህይወተን ቀጸላ